ዘይተገንዘቦ ነገር ነይሩ እቲ ዝኸፍአ ናይ ጸልማት ግዜ ይጽበዮም እምባሩ ብ1950 ማኦ ዘተረከበ ሃገር ድኻ ብደማዊ ኩናት ዝተዳኸመት ቁጠባኣ ዝዓነወ ተስፋ ዝቆረፀትን እያ ነይራ። ስለዚ ካብቲ ዝነበረቶ ሕሱም ኩነት ንክትወፅእ ናብ ኢንዱስትሪ ክትሰጋገር ኣለዋ። እዚ ከዓ ዝወሰደ ሰብኣዊ ዋጋ ይውሰድ ኣብ ሓፂር ግዜ ክፍፀም ኣለዎ ኢሉ ተዓጢቑ ተበገሰ። ነዚ መደብ እዚ ከዓ ዓብዪ ዝላ ንቅድሚት ክብል ሰየሞ። ናይዚ ሓሳብ ዕላማ ንቻይና ኣብ ውሽጢ 15 ዓመት ናብቲ ማሕበርነታውያን ዝምነይዎ ማሕበርነታዊ ምድረገነት ከብፅሓ እዩ። ናብዚ ንምብፃሕ ቻይና ብሓረስቶት ዝፈረየ እኽሊ ንሩስያ ክትህባ፣ ሩስያ ከዓ ኣምሳይኡ ፋብሪካታት ንቻይና ክትህባ ተሰማሚዐን። ኣብ ገጠራት ኩሉ ናይ ብሕቲ ዋኒን ኣወገዶ፣ ሕፍንቲ እኽሊ እውን ትኹን ናይ መንግስቲ ምዃና ኣፍለጠ። እኽሊ ቀጢሉ ካብ ቦታ ሕርሻ ናብ መኻዚኖታትን እንዳጠሓንትን ይጓረት። ናይ ብሕቲ ዕዳጋ ተሪፉ ብውልቂ ምንባርን ምስራሕን ተወጊዱ። ገዛውትን ድስቶ ክስኩስትን ንብረትን ጥሪትን ገፊፉ ጥርሖም ኣትረፎም። ሓረስቶት ከእትዎ ዘለዎም ደረጃ ፍርያት ተወሰነሎም። በቲ ዝተባህልዎ መጠን ተዘይኣትዮም ከዓ ራሽን ይኽልከሉ። ህፃናት፣ ጥኑሳትን ኣረጋውያንን በቲ ዝተመደበሎም ክሰርሑ ስለ ዘይክእሉ ምግቢ ተኸልኪሎም ንኽሞቱ ተሓድጉ። ሓንሳብ ከይፀንሐ ከዓ ኩነታት ካብ ቁፅፅር ወፃኢ ኮይኑ ሰባት ብዓፀቦ ኣብ ክሰርሕሉ ዘይክእሉ ደረጃ በፅሑ። ስለዚ ዓብዪ ዝላ ዘይኮነስ ፍፁም ዕንወት ኮነ። ኣብ መላእ እቲ ሃገር ምግቢ ብምጥፍኡ ሚልዮናት ብዓፀቦ ሞቱ። ማኦ ነቲ ክስተት ኣይተቐበሎን። ጠንቂ ናይዚ ኩሉ ዕንወት ኣዕዋፍ እቲ ሃገር ምህርቲ ይበልዓ ስለ ዘለዋ እዩ ብምባል ኩለን ናይቲ ዓዲ ኣዕዋፍ ክጠፍኣ ኣወጀ። ማኦ ኣንጻር ኣዕዋፍ ኩናት ኣካየደ። ህዝቢ ኣጓየየንን ኣእማን ደርብየለንን፣ ታኒካታት ጨርባሕባሕ እናበሉ መዕለቢ ከሊኦም ኣርሓቕወን። ኮይኑ ግን ዝፍጻመ ዘይተሓስበ ሽግር ፈጠረ። ሓሳኹን ኣንበጣን ዝበልዖም ተሳእነ፣ ንመሬት ከዓ መልእዋ። እቶም ሓሳኹ ከዓ ነቲ ኣካል ካብ ቅድም ብዝገደደ በልዕዎ። ኣብቲ ዓዲ ከዓ ሕሱም ጥሜት ተኸስተ። ናይ ማኦ ፖሊሲ ከዓ ህዝቢ ቀፅዐ። እቲ ሓቂ እዚ እናኾነ ኣብ ከተማ ቤጂንግን ካልእ ዛንታ ይንገር ነበረ። ናይቲ ሰልፊ ማሕውራት ፕሮፓጋንዳ ፕሮጀክት ዓብዪ ዝላ ብዘገርም ፍጥነት ይሳለጥ ከም ዘሎ ይነግራ ነይረን። ዋላ እውን እቶም ላዕለዎት ሰበስልጣን ብትኽክል ኣባይታ እንታይ ከም ዘሎ ይፈልጡ ኣይነበሩን። ማኡ ግን ብርግፅ ኩሉ ኣባይታ እንታይ ይፍፀም ከም ዘሎ ይፈልጥ ነይሩ። ጸብጻብ ናይ ኩሉ ዝፍፀም ዝነበረ ኩነታት ብደቂቕ ኣብ ጠረጴዛ ላዕለዎት ሰበስልጣን ይበፅሕ ነይሩ። ስለዚ ማኦ ደቂቕ ሓበሬታ ነይርዎ። ግን እዚ ክኽፈል ዝግብኦ ዋጋ እዩ፣ ዋላ እውን ፍርቂ ህዝቢ ተጠፍአ ግቡእ እዩ ዝብል እምነት ነይርዎ። ጽኒሑ ግን እቲ ሓቂ ናብ ካልኦት ክወፅእ ጀሚሩ። ሞት 14 ሚልዮን ህዝቢ ዝሕባ ኣይነበረን። ማኦ ኣብ ክንዲቲ ጸገም ዝፍትሐሉ መንገዲ ዝፈጥር ፕሮጀክት ዓብዪ ዝላ ብስፍሓት ዝቕጸለሉ መንገዲ ኣብ ምስልሳል ኣተወ። ላዕለዎት ሓለፍቲ ማሕበርነታዊ ሰልፊ ብኩነታት ኣመራርሓ ማኦ ከጉረምርሙ ጀሚሮም ግን እንታይ ክገብሩ ከም ዘለዎም ጠፍኦም። ኣብ ቻይና ተቃዋሚ ሰልፊ ኣይነበረን። ስለዚ መንግስቲ ክዕግብ ከሎ ንሕንሕ ዝሕብሎ ኣካል የለን። በንጻሩ ኩሉ ሰብ ኩላትና ኣብ ገነት ኢና ንነብር ዘለና፣ እዛ ገነት እዚኣ ከዓ ፍጹም መንቅብ የብላን ናብ ዝብል ናይ ህውተታ ዘረባ ተሰማሚዑ ነበረ። ሊዩ ሻኪ ካብ ማኦ ቀጺሉ ዝነበረ በዓል ስልጣን እዩ። በቲ ናይ ማኦ ኣካይዳ ሕጉስ ኣይነበረን። ብዝሒ ናይቲ ዝሃለቕ ዝነበረ ህዝቢ ኣዝዩ ተሓሳስቦ፣ ቅዝበት ደው ክብል ከዓ ንማኦ ብድሆ በሎ። እዚ ግን ቀሊል ኣይኮነን፣ ዓብዪ ጅግንነት ዝሓትት እዩ። ምክንያቱ ሳዕብየኑ ማእሰርቲ ወይ መቕተልቲ ስለ ዝኾነ። ኣብ ሓምለ 1951 ማኦ ነቲ ዓብዪ ዝላ መሊሱ ክዕብዮን ክሕይሎን ብምሕሳብ ምስ ማሕበርነታዊ ሰልፊ ኣኼባ ገበረ።
ኣብቲ ኣኼባ ዘጋጠመ ነገር ግን ንኹሉ ገረሞ። ልዩ ሻኪ ዓብዪ ጅግንነት ፈጺሙ። ከቢድ ጥምየት ኣሎ፣ እዚ ከዓ ሰብ ዝሰርሖ እዩ። ካብዚ ንኛው ግን ደው ክነብሎ እዩ ዘለና ከዓ በለ። ሰብ ዝሰርሖ ድርቂኡ ምባል ንብምሉእ ኣብ ፕሮጀክት ዓብዪ ዝላ ዝነበረ ናይ ሞኣዊ ዕላማ መጥቃዕቲ ምውራድ እዩ። እቲ ብማንም ሰብ ተበሊፁ ክርአ ዘይደሊ ማኦ ኣዝዩ ተቆጠዐ። ግን ቀልጢፉ ስጉምቲ ዝወስድ ሰብ ኣይኮነን። ብፍላይ ልዩ ሻኪ ብኣባላት ሰልፊ ኣዝዩ ፍትውን ህቡብን ስለ ዝነበረ ንዕኡ ምትንኻል ከቢድ መዘዝ ዘስዕብ እዩ። ስለዚ ማኦ ንልዩ ሻኪ ቀስ ኢሉ ከጥፍኦ ነይርዎ። ስሙ ኣብ ጸሊም መዝገብ ብምስፋር ከዓ መዓልቱ ክጽበአ ገደፎ። ኣብ 1965 ማኦ ወዲ 71 ዓመት ነይሩ። ንቻይና ከዓ ን16 ዓመታት መሪሕዋ። ኣብዚ ግዜ እዚ ኣባላት ሰልፊ ብናይ ማኦ ምሕደራ ሕጉሳት ኣይነበሩን። ፖሊሲታቱ ኣዕነውቲ ብምንባሮም ብፆቱ ክቕየር ኣለዎ እናበሉ የዕዘምዝሙ ነይሮም። ማኦ ግን ከይቀደምዎ ክቕድሞም ነይርዎ። ዕማሙ ከዓ ብፕሮፓጋንዳ ተፈለሞ። ነቶም ልሙዳት ናይ መመኽነይታ ጥቕስታቱ ኣውሓዞም። ሰውራ ናይ ድራር ግብጃ ኣይኮነን፣ ሓያላት ክንከውን ኣለና፣ ብውዲት ርእሰ ማላውያን ክንስነፍ የብልናን ብምባል ጨረሐ። መደባቱ ብጥንቃቐ ሓንፂፁ ከዓ ህዝባዊ ሰውራ ዝብል ሓሳብ ኣበገሰ። ነዚ ንምፍጻም ኣብ ጎኑ ደው ዝብል የማናይ ኢድ ዝኾኑ ሰብ ከዓ ኣድለዮ። ቅድሚ ሕጂ ብፆተይ ኣግዲዖምን እዮም ኢሉ ስለ ዝሓሰበ ከዓ ንበዓልቲ ቤቱ ኣብ ጎኑ ደው ክትብል ሓረያ። እሳ ተዋሳኢት ዝነበረት እያ። ብ1940ታት ከዓ ኣብ የናን ራዕዲ ኣብ ምፍጣር ኢደ እግሩ ዝነበረት እያ። ስለዚ ምስ በዓልቲ ቤቱ ብምዃን ነቲ 600 ሚልዮን ህዝቢ ቻይና ልክዕ ከምቶም ናይ የናን ሰራዊቱ ከፅርዮምን ክገርሖምን ኣለኒ ኢሉ ተበገሰ። ክልቲኦም ብሓባር ከዓ ዘይነቕነቑን ዘይብፅሑን ኮኑ። ሰይቲ ማኦ ኣብ ባህላዊ ጉዳያት እቲ ሃገር ላዕለወይቲ በዓልቲ ስልጣን እያ። ንባህሊ ዝምልከቱ ፖሊሲታት ተበግስን ተውፅእን፣ ክስርሑ ዘለዎምን ዘይብሎምን ትውስን። ባህርያታ ጠብላቕ ብፍላይ ከዓ እንዳ ዓብየት ምስ ከደት ገርጫው ኮይና ምስኣ ክከራኸር ትደሊ ግን ኣይነበረን። ንሳ ንገዛእ ነብሳ ናይ ማኦ ከልቤ ንኸሲ እንተኢሉኒ ከዓ ይናኸስ እናበለት ትገልጻ ነበረት። ሰባት ግን ካብ ጽብጽዋይ ብዝተራዕ መስም ጻዕዳ ዓጽሙ ሰይጣን ኢሎም ይጽውዕዋ ነበሩ። ማኦ እቲ ባህላዊ ሰውራ ኢሉ ዘበገሶ ዕላማ ንጹርነት ስለ ዘይነበሮ ንዕኡ ብዝጥዕሞ ኣገባብ ክጠማዝዞ ኣኽኣሎ። ንጹር ብዘይኮነ ዕላማ ባህላዊ ሰውራ ኢሉ መጺኡ። ካብ ቻይና ፈጺሞም ክጠፉ ኣለዎም ዝበሎም 4 ሓሳባት ሒዙ ኸዓ ተበገሰ። ንሳቶም ከዓ ዝቐደመ ባህሊ፣ ዝቐደመ ልምዲ፣ ዝቐደመ ኣካይዳ ከምኡውን ዝቐደመ ኣተሓሳስባ ዝብልዮም ነይሮም። ኣበርቲዑ ከዓ ጎስጎሰሎም። ድልየቱ ነታ ዝቐደመ ትብል ኣምር ጉልባብ ጌርካ ንኹሉ ክተጥቅዖ ትደሊ ምጥቃ እዩ። ቀያሕ መጽሓፍ ትብል ጽሒፉ ከዓ ህዝቢ ከም መወከሲ ክጥቀመላ ናብ ኩሉ ሰብ ዘርግሓ። እዛ መጽሓፍ ልዕሊ 400 ጭርሖታት ነይርዋ። ኣብ ዓለም ከዓ ሓንቲ ካብተን ዝበዝሐ ቅዳሕ ዘለዎን መጽሕፍቲ ኮይና። ማኦ ንመንእሰያት ብዝያዳ ክጥቀመሎም ስለ ዝደለየ መጽሓፉ ኣብ ኢድ ነብሱ ወከፎም ኣብጽሓ። ብዘይ ንሱ እውን ኣብ ትሕቲ ጽልኡ ዝዓበዩን ብወኒ ዝሕለቑሉን እዮም እየ ነይሮም። ንሳቶም ከዓ ልክዕ ከምቶም ናይ የናን ሓሳቡ ከተግብሩ ድልዋት ኮኑ። ሓደ ዕሉል ቀይሕ ሰራዊት ከዓ ተፈጥረ። ማኦ ናዕብን ዕግርግርን ንምፍጣር ተዳለወ። ኩናት መቐጸልታ ፖለቲካን ጥርዚ መስርሕ ቃልስን እዩ። ስለዚ ምውድዳብ ህዝቢ ሓላፍነትና እዩ እንዳበለ ከዓ ጨርሐ። መንእሰያት ከዓ ንወለዶም፣ ኣያታቶም፣ መምሃራኖም ንኹሎም ካብኦም ዝዓብዩ ከጥፍኡ ቃነዮም። ንስኻትኩም ቻይና ኢኹም፣ ንስኻትኩም ኢኹም መጻኢ፣ ተላዓሉ፣ ንቻይና ካብዞም ብልሽዋት ሰባት ኣፅሪዋ እንዳበለ ከዓ ጎስጎሶም። ኣብቲ ሃገር ፍጹም ፍርሒ ነገሰ። ህዝቢ ቻይና ብራዕዲ ተዋጠረ። ናይ መጀመርያ ዕላምኡ ብጥንቃቐ መረፀ። ቀይሕ ሰራዊት ንመምሃራን ተላዓሎም።
ኣብ ኣብያተ ትምህርቲ ብዙሕ ዕግርግር ፈጠሩ። ኣሽሓት መምሃራን ተገፊፎም እንተዋሪዶምን ከምኡ እውን ብማይት ተቝጸሩ ተቐቲሎም። ነፍሶም ዝቐትሉን ኣብ ኣደባባይ ዝጭፍጨፉን ማልያ ይነበሮምን። ቀይሕ ሰራዊት ቁፅሩ ብምውሳኽ ናብ ሚልዮናት በጽሐ። ናዕቢ ዕግርግርን ምቕታልን ናብ ኩሉ ላሓመ። ናይ ስነ ጥበብ መጻሕፍቲ፣ ሙዚቃ፣ ቅርስታት ከምኡ እውን ኩሎም ምስ ምዕራባውያን ምትእትሳር ኣለዎም ዝበሃሉ ቅርስታት ኣጥፍኦም። ቻይና ከዓ ባህላን ቅርሳን ባደመ። ይኹን እምበር ዕላማ ማኦ ሕጂ እውን ኣይተበጽሐን። ብ1967 ከዓ ቀይሕ ሰራዊት መጥቃዕቱ ናብ ኣባላት ማሕበርነታዊ ሰልፊ ኣቕንዖ። ነቶም ዝወቕስዎን ካብኡ ዝተፈለየ ኣረኣያ ዘለዎምን መቓልስቱ መንሽሮ ሃገር ክብል መሰሎም። ንዕኦም ንምፅራግ ከዓ ጐነፅ ከም ዘድሊ ክጉስጉስ ጀመረ። ብኣማኢት ኣሽሓት ዝቝፀሩ ኣባላት ሰልፊ ከዓ ኣሰረ፣ ቀተለን፣ ናብ መዳጎኒ ማዓስከራት ወሰደን። ኣብ 1968 ከዓ ዳርጋ ንኩሎም ተቃወምቲ ኣጥፍኦም። ኣብ መወዳእታ ናይቲ ፀወታ ድማ በፅሐ። እቲ ናይ መጨረሽታ ዕላምኡ ማለት ምጥፋእ ልዩ ሻኪ ኣኺሉ። ልዩ ሻኪ ብብፆቱ ፍቱውን ቅቡሉን እዩ። ስለዚ ንዕኡ ንምጥፋእ ኣብ ዝግበር ውዲት ዓብዪ ምርቓቕ ዝጠልብ እዩ ነይሩ። ኩለን ናይ ፕሮፓጋንዳ መስመራት ከዓ ኣንጻሩ ጐስጓስ ጀመራ። ከዳዕ፣ ጠላም፣ ናይ ጸላኢ ስለያ እንዳበሉ ከሰስዎ፣ ክብሩን ሓበኑን ከዓ ኣብነንዎ። ብድሕሪኡ ናብ ቅድሚ ብፕሮፓጋንዳ ዝዓበደ ሓፋሽ ኣቕረብዎ። በቲ ህዝቢ ከዓ ተጐተ፣ ተሃርመ፣ ተቐላልዐ፣ ኣብ ዝተሰባበረ ጠራሙዝ ተንበርከኸን ተዋረደን። ኣብ መወዳእታ ከዓ ኣብ መአጎሪ ቦታ ብምእታው ዓፀውዎ። ማኦ ጸላእተይ ዝብሎም ሰባት እንዳተሳቀዩ ክሪኦም ኣዝዩ ደስ እዩ ዝብሎ። ልዩ ሻኪ ኣብ ቤት ማእሰርቲ ንነዊሕ ግዜ ተሳቀየ። ዝነበሮ ሸላ ኣዝዩ ረሳሕን ዘይምችኡን ነይሩ። ኣብ ርእሲ እዚ ብሕማም ሽኮርያ ተጠቂዑ ነበረ። መድሃኒት ከይወሃቦን ክንክን ከይግበረሉን ግን ተኸልከለ። ኣብ መወዳእታ ከዓ ኣብቲ ቤት ማእሰርቲ ዓረፈ። ማኦ ብዙሕ ናይ ኣእምሮ ጸገም ከም ዝነበሮ ዝሕብሩ ምልክታት ነይሮም። ከም ኣብነት ነቲ ጸላእየይ ዝብሎም ሰባት ዘሕልፍዎ ስቓይ ንኽርኢ ብቪድዮ ተቐሪጹ ክመጾ ይገብርን ብኡ ከዓ ይሕጐስን ይዘናግዕን ነበረ። ማኦ ኣብ ዘመነ መሪሕነቱ ካብ 50 ክሳብ 70 ሚልዮን ዝኸውን ህዝቢ ኣጥፊኡ። ኣብቲ ባህላዊ ሰውራ ዝብል መደቡ ጥራይ ልዕሊ 2 ሚልዮን ምሁራት ቀዘፈ። ንቻይና ከዓ ናብ ኣዝያ ተፍርሕ ሃገር ቀያራ። ኣብ መጀመርያ ናይ ሰብዓታት ከዓ ማኦ ወዲ 80 ዓመት ኮይኑ ምስ ዕድሜ ምጥፋእ ጥዕንኡ እንዳንቆልቆለ ከይዱ። ጨዋዳታቱ ለሚሶም ክንቀሳቐስ ክዛረብን ክበልዕን ናብ ዘይክእለሉ ደረጃ ብምውራድ ዓዲ ውዒል ኮነ። መግቢ ብኣፍንጭኡ ብትቦ ኣብ ዝምገበሉ ደረጃ በፂሑ። ዋላ ከምዚ ኢሉ ከሎ ከዓ ኩሉ ሰብ ይፈርሖ ነበረ። ኣንጻሩ ዝለዓል ዝወቕሶን ዝውንጀሎን ኣይነበረን። ነዚ ህይወት ሚልዮናት ዘጥፍአ ሰብ ንኸይመውት ከዓ 16 ዶክተራትን 24 ነርሳትን ተረባረብሉ። ኣብ መወዳእታ ከዓ እታ ዘይትተርፍ ሞት ኣርከበቶ። ማኦ ነታ ሃገር ን27 ዓመት መርሓ። ኩሉ ግዜ ከዓ ኣብ ማእከል ኩናት ከም ዘሎ ኮይኑ ይስምዖ ነበረ። እታ ሃገር ኣብ ግዚኡ ሰለም ኣቢላ ኣዕሪፋ ኣይትፈልጥን። ብድሕሪኡ ኣባላት ሰልፉ ከም ሓደ ዘይዕወት መራሒ ገምገምዎ። ነቲ ንሱ ዝኽተሎ ዝነበረ ስነ ሓሳብ ከዓ ነጸግዎ። ኣብ መወዳእታ ከዓ ማኦ ኣሲርዎም ዝነበረ ሰባት ወፂኦም መራሕቲ እታ ሃገር ኮኑ። ዝኸበርኩም ሰማዕትና ንሎሚ ዘዳለናዮ መደብ ኣብዚ ወዲእና ኣለና።